ወተሃደራዊ ስርዓት ኢትዮጵያ ግንባር ጊንዳዕ ንምስባር ብተደጋጋሚ ፈቲኑ። ብዝተፈላለየ ኣንፈት ተበግሶታት ውግእ ከፊቱ። ነንበይኑ ኣስማት ስርሒት ብምውጻእ ዝከኣሎ ኲናት ኣካይዱ። ካብ 1 መጋቢት ክሳብ 3 መጋቢት 1990 ወፍሪ ምጽዋዕ ብምባል ምጽዋዕ ናይ ምምላስ ውግእ ኣካይዱ። እዚ ወፍሪ እዚ ክልተ ክንፊ ዝነበሮን ንዓቕሚ ህዝባዊ ሰራዊት ሓርነት ኤርትራ ንምምጣጥን ዝተኻየደ መጠነ ሰፊሕ ውግእ ሰሜናዊ ባሕሪ ነይሩ። ብጸጋማይ ክንፊ እውን ብክፍለ ሰራዊት 19 ተርጋኢ ውግእ ከፊቱ። እቲ ካብ ሰብኣዊ ሓይሊ ናብ ሓጺናዊ ዕርዲ ዝተቐየረ መንፈስ ተጋዳላይ ግን ነቲ ከም ዝናብ ናብ ዝባኑ ዝዘንብ ዝነበረ እሳት ኣጽሕይዎ። ግን ካብቲ ዝነበረ ቦታ ምንቕ ከይበለ ክጸንዕ እዩ ተራእዩ። ንናይ ቀረባ ዓረር ጠያይት፣ ደብዳብ ቦምባታትን ካብ ኣኻውሕ ዝፍጠር መደራጋሕን ክዓግቶ እምበር ካልእ ኣማራጺ ኣይነበሮን። እቲ ናይ ጸላኢ ክስታይ ንእንዳ 70 ብምሉእ ኣሃዱታት ንባጽዕ እንዳኣተወ ብዛዕባ ክስቶ ጥራሕ እዩ ዝሓስብ ነይሩ። ብዛዕባ ድግድግታ ጥራሕ እዩ ዝሓስብ ነይሩ። እታ ጽርግያ ከይትቑረጾ። ባጽዕ እንታይ ይወርዶ ኣሎ? ዋላ ሓንቲ ኣምር ኣይነበሮን። ዋላ ብምሉእ እቲ ክስታይ፣ እቲ ኣዛዚ እውን ኣብቲ ዶክመንታተን ከም ዝገልጾ ንማይ ውዑይ መጺኡ ከዋህድ ናይቲ ናይ ዓዲ ዕለ ውግእ ንዑ ከዋህድ ይመጽእ እዩ። እንዳ 70 እንታይ ትገብር ኣላ ዋላ ኣምር ዝበሃል ኣይነበሮን። ክሳብ ውሽጦም ትኣትዎም። መወዳእታ እንዳ 70 ኣብዚ እቲ ከባቢ መንጎ ፎርቶን ናይ ገንበረምን ዘሎ ጎላጉል ምስ በጽሐት፣ እታ ራብዓይ ታንከኛ ብርጌድ ዝበሃል ካብ ባጽዕ መጾም ምስኡ ውግእ ይጅምሩ ማለት እዩ። ሽዑ እዩ ዝርደኦ ጸላኢ። ናብ ባጽዕ ዝዓለመ ምዃኑ እቲ መጥቃዕትና ካብኡ ንደሓር እዩ ዝርዳእ እምበር ዝኾነ ኣምር ኣይነበሮን። ጥራሕ ኣብዛ ክስቶ ከም ንዋጋእ ገይሩ እዩ ዝወስዳ ነይሩ። ኣብዛ ምናልባት ጽርግያ ዶ ንቆርጽ፣ ጽርግያ ቆሪጾም እውን እንተቆረጽዎ እውን በስመራ ከምጽእ እዩ፣ ብባጽዕ ክውስኽ እዩ፣ ክንመልሶም ኢና ዝብል ትጽቢት እምበር ከምዚ ዓይነት ንባጽዕ ክንሕዛ ኢና ዝብል ዝኾነ ኣምር ኣብ ጸላኢ ኣይነበረን። ስለዚ ጸላኢ ኣዝዩ ክስታይ ኮይኑ እምበር ሽዑ ቀቅድሚ ኣብቲ እዋንቲ ካዴት ናይ ሓይሊ ባሕሪ መኮንናት ይምረቑ ነይሮም። ቅነ ዝተርእዮ እዩ ነይሩ። ዝኾነ መጠንቀቂ፣ እዚ ኩሉ ውሽጢ ኣሃዱታት ኣትየን ስለያታት እንዳተቋጻጸራ ዝኾነ ለውጢ በሰላልፋ ኣይገበረን። ጽርግያ ኣትዮም ከየጥቅዑኒ ዝብል እውን ዝኾነ ኣምር ኣይነበሮን። ምኽንያቱ ጥርጠራ ተዝነብሮስ ሓድሽ እንዳ ዋርድያ ምገበረ፣ ገለ ሮንዳታት ምገበረ፣ ዋላ ሓንቲ ክስታይ ኣይነበረን። እቲ ጥርጥር ነይሩ ገለ ዝብል ሓደ ሓደ ክስታያት ጽሑፋት ገለ ተብል እንዲኻ ከምኡ ዝበሃል ጥርጠራ ዝበሃል ኣይነበሮን። ኣዝዩ ብምስጢር፣ ምስጢራውን ዕዉትን ናይ ሓንጎል ስራሕ እዩ ነይሩ። ቀሊል ክስታይ ኣይነበረን። ህዝባዊ ግንባር ንስርሒት ፈንቅል ክሰርሕ ከሎ ዝርኣዮ ብቕዓትን ተዓጻጻፍነትን ናይ ብሓቂ ክትገልጾ ዘጸግም እዩ። እቲ ብድሕሪት ዘሎ ዓቕሚ እምዳዱ በሎ ተወዲቡ፣ እሱ ኸኣ እቲ ብድሕሪት ክፍልታት ናይ ብሪጌድ ይኹን ናይ ቦጦሎኒ ከምዚ ኣዋፍራ ንህቢ እዩ፣ ቡምባን ጥይትን ከቐብል ዝሳተፍ ማለት እዩ። ስለዚ እቲ ኲናት ድምር ናይ ኩሉ ውህደት ዘለዎ ኲናት እዩ ዝካየድ ነይሩ። ተነጺሉ ሓደ ቦጦሎኒ፣ ዋላ ሓደ ቦጦሎኒ ንበይኑ ይዕረድ፣ እቲ ደገፍ ዝግበረሉ ግን መወዳእታ የብሉን። ዋላ እቲ ምክትታል ካብ ዝለዓለ ክሳብ እቲ የማኑ ጸጋም በብኩርንዑ ዘሎ፣ እንድሕር ኣብ ደሓን ኩነታት ኣሎ፣ እንታይ ትገብር ኣለኻ፣ እንታይ ክሕግዘካ ኣለዎ እዩ ክሳይ ዝገብር። ስለዚ ፈረሰገ ከም ዝበልኩኻ፣ ካብ መጀመርያ ካብቶም ተሓዝቲ ኢና። ብዙሓት ኣሃዱታት ተዋጊኤን እየን። ዋላ ንሕና ኣብቲ ንዳኸመሉ እዋን ንኸነዕርፍ ገለ ኣሃዱታት እውን ናይ 52 መጸና ነይሩ፣ ናይ እንዳ 16 መጸና ነይሩ። ፈረሰገ ተዋጊኡ እዩ ከም ሕሱም፣ ምኽንያቱ ንዓና ከዕርፈና ኢሉ ዝመጽእ ነይሩ። እንዳ 87 ተመሳሳሊ እታ ብሪጌድ ናህና እውን ደሓር መጽያ እንድያ፣ እሳ ብብዙሕ ቦታታት ትዋጋእ ሪዘርቭ ስለ ዝነበረት ኣብቲ ቦታና እውን ኣትያ ነይራ እያ። ሕጂ ኣብቲ ፈረሰገ ዝተዋግአስ ብዙሕ ክፍለ ሰራዊታት ክብለካ እኽእል እየ ወይ ብዙሕ ብሪጌድ። እቲ ብወፍሪ ምጽዋዕ ዝተሰምየን ብክፍላተ ጦር 19ን 17ን ዝቖመን ኣብ ግንባር ጊንዳዕ ዝዓስከረ ሰራዊት ናብ ኩበ ገጹ ተመጠጠ። ስትራቴጂያዊት ጎቦ ኩበ ንምሓዝ መሪር ውግእ ተኻየደ። ሓደ ብሪጌድ ናይ ክፍለ ሰራዊት 70ን ሓደ ብሪጌድ ናይ ክፍለ ሰራዊት 96ን ብዝወሰድዎ ጸረ መጥቃዕቲ ንኩበ ተቖጻጸርዋ። ውግእ ኩበ ደማዊ ኲናት እዩ ነይሩ። ወተሃደራዊ ስርዓት በቲ ስዕረት እውን ደው ኣይበለን። ወፍሪ ደመላሽ ሰዓበ። እዚ ኲናት እዚ ብመስመር ጽርግያ ኣስመራ ጊንዳዕ እዩ ተበጊሱ። ደንጎሎ ንምብጻሕ ዓሊሙ ነቐለ። ጥሒሱ ንምሕላፍ ከኣ ተበጊሱ። ኣብ ጎቦ ሓያት፣ ሩባ ማያት ኮሞምን ጸጋምን ተታሒዙ ብዝነበረ ገዛኢ ቦታ ክሰግሮ ሃቀነ። ልዑል ናይ ሞቶራይዝድ ዓቕሚ ዓጢቑ ከቢድ ደብዳብ ኣካይዱ። ጸላኢ መዓስ ይጅምር? ፍርቂ ለይቲ ይጅምር። ሙሉእ መዓልቲ ውግእ ውዒልካ ናይ ምሸት ከኣ ጠርኒፉ ይኸይድ። ሕጂ ከምዚ ጸላኢ ድግምጋም መጺኡ፣ ንሕና ብምሉኦም እቶም እንታይ ትብሎ፣ እቶም ሞርታራት ኣብ ሓንቲ ነጥቢ ኣኪብናዮም። ነብሪ ኢልና፣ ካልኣይቲ ኸዓ ነብሪ ሓደ ኢልና። ድሕሪኡ ጸላኢ ዝውደበላ ኸዓ ሓርማዝ ኢልና። እዚ ሕጂ ኮድ ናይቲ ክስታይ እዩ። ብኡ መጠን ከኣ እቲ መኣዝን ርሕቐት ናይቲ ብረት ተመዝጊቡ ኣሎ ማለት እዩ። ሕጂ ዝኾነ ተዛናቢሉ ጸኒሑ ብክንድዚ መኣዝን ብክንድዚ ገለ ኢልካ ኣብ ክንትዛረብ ኣብ ነብሪ ተኩስ ወይ ድማ ኣብ ሓርማዝ እናልና ከምኡ ዓይነት ስጉምትታት ንወስድ ነርና። ሕጂ ጸላኢ ናይ ሓቂ ዓሻ እዩ፣ ወዲ ኢታይ እውን ቀጻሊ ዝገልጾ ዘረባ እዩ። ቀጻሊ ኣብኡ እናቐተልና ቀጻሊ ካብ ሓደ መስመር መጻና ነይሩ። ሓደ ቦጦሎኒ ይመጽእ ድምሰስ፣ እቲ ካልእ ቦጦሎኒ ይመጽእ። ሓደ ሻለቃ መጽእ፣ እቲ ሓደ ይመጽእ። ከምኣ እንዳበልና ካብ ዕለት 30 ክሳብ ዕለት 7 ወርሒ 7 ዳርጋ ናይ ሸሞንተ መዓልቲ ብኸባቢ ትንፋስ ዘይብሉ ውግእ ነካይድ ማለት እዩ። ልክዕ ከምቲ ዝሓለፈ ኸዓ እዚ ክልተ ክፍለ ጦር ተባራሪ ዝኣክል ናይ ሰሙን ናይ ሸሞንተ መዓልቲ ኣዝዩ ኣህላዊ ዝኾነ ውግእ ኣካይዱ ብልክዕ ስዒርና። መጨረሻ ኸዓ ጸላኢ ብምሉእ ካብታ ድፋዕ ናህና ብቦምባ ኢድን ብሞርታርን ዝወደቐ ክሳብቲ መወደቢኡ ብሬሳ ይረአ። ድሕሪኡ ሕጂ እቲ ግዜ ምስ በልዐ እቲ ሬሳ እውን ዓጽሚ ምስ ተኾመረ ሽዑ እታ ቦታ እንዳ ዓጽሚ ተባሂላ። ኣብ ሰላም እዋን እዩ ድፋዕ ከኣ ንሰርሕ ነርና። እቲ ድፋዕ ሕጂ ናይ ዝተፈላለያ ኣሃዱታት ንሓገዝ ነርና። ክሳዕ ፍርቂ ለይቲ ትሰርሕ ጸንሐ ድቅስ፣ እንደገና ከኣ እቲ ከኣ መጺኡ ይሰርሕ። ሕጂ እሱ ነቲ ስራሕ ክከታተል ምስ ነበረ፣ ነቲ ዋርድያ ነይሩ፣ ነቶም ዝሰርሑ ዘለዉ ኪዱ ደቅሱ በሎም፣ ነቶም ደቂሶም ዘለዉ በቲ ድሕሪ ድፋዕ ከኣ ንዑ ስርሑ በሎም፣ ኣተሳያም ኢሉ፣ ኣነ ክድሓን ክሕልወልካ ኢልዎ። ኣብታ ዋርድኡ ኮፍ ኢሉ ማለት እዩ። ኣብ ልዕሊ ካናለ እምኒ ነይራ። ሓንቲ ቡምባ ተተኩሳ፣ ለይቲ እኮ እዩ፣ ኣብቲ ከባቢ ፍርቂ ለይቲ ማለት እዩ። ሓንቲ ቡምባ ሞርታር ማለት እዩ። እዚ ሓንቲ ቡምባ ሞርታር ኣብ ነፍሱ ዓሊባ። ኣብ ርእሱ ዓሊባ፣ ብምሉእ ዝነፍሱ ብትኽትኽ ቢላ፣ መብዛሕትኡ ንቕድሚት ሰዲዳቶ፣ ውሑድ ከኣ ፋሕ ኣቢላቶ። ሕጂ ብታ ኮፍ ኢልላ ዝነበረ ግን ዋላ ሓንቲ ኣሰር የለን፣ ኣብቲ ድፍዓት ከኣ የለን፣ ጸላምካ እዩ። እዚ ዋርድያ ነቲኦም ደቂሶም ነበሩ፣ ንዑ ኩዓቱ ኢልዎም፣ ነቶም ዝድቅሱ ከኣ ኪዱ ደቅሱ፣ ተቐየሩ፣ ዕርፉ ኢልዎም፣ ምጽእ ተበለ፣ ዘየለ መርሓባ። ሰንቢዱ፣ ብረቱ ገዲፍሉ እዩ። ናብ ካልእ ትጥርጥሮ ኣይኮነን። ካናለ ካናለ ተራእየ፣ ተወጊኡ ከይከውን፣ ኣብቲ ጁባታት ተራእየ፣ ዋላ ሓደ ጸላምካ እዩ። ዝኾነ ቁርጽራጽ ከይረክብካ። ዓቕሉ ምስ ጸበቦ ንመርሓ ኢሉ ክሕብር ኢሉ ከይዱ። መርሓ ኢሉ ተሓበሮ፣ ተወጊኡ ከይከውን፣ ኣብቲ ናይ ድሕሪት መደቀሲ እውን ኣብ ካልእ ድለይዎ። ኩሉ ተደለኻ ተሳኢኑ። እዋ፣ ኣንታ ከምዚ ኣጋጢሙና ኣሎ ገለ ብሉኒ። ገብሮ ነገር የለን፣ ናበይ ከይዱ ደኣ እሞ? እስኪ ቁሩብ ብርህው ይበለልና እቲ ግዜ። ናብ ምውጋሕ ገጹ ምስ ከደ ርኢ ተበልካ፣ ክሹኹ ክዳኑ ነስጉ ተቆራሪጹ ብቕድሚት ገሊኡ ብድሕሪት ጸኒሑ። ሓንቲ ቡምባ ንዑ ጥራሕ ልኪማ ከይዳ። ንዑ እቲ ዋርድያ ዝተሓሰብካ ኣጋጣሚ ኣነ ክሕልወልካ ንስኻ ተሳዮም ስለ ዝበሉ። ዕምሪ እዩ ገለ ዝብል ሽዑ ተዘራሪብና። እንታይ እታ ዝሞት ዕምሪ ይመስለኒ። ኣብ ክንደይ ኲናት ኣትዩ ዶ ደይተሰወአስ ኣብ ከምዚ ሰዊኡ ገለ ኢልና። ወፍሪ ደመላሽ ብብዝሒ ኣጽዋር፣ ብብዝሒ ሰራዊት፣ ብዘይዕርፍ ደብዳብ ብሓይልን እዩ ክፍጸም ተወጢኑ። ሓጺናዊ ዕርዲ ግንባር ጊንዳዕ ክትገር ኣይተኻእለን። ዋላ እኳ ካብ መጥቃዕቲ ናብ ምክልኻል ክምለስ እንተተገደደ፣ ወፍሪ ደመላሽ ብኻልእ ወፍሪ ተተክኤ፣ ብወፍሪ ገስጥ። ወፍሪ ገስጥ ካብ 29 መጋቢት ክሳብ 1 ሚያዝያ እዩ ተኻይዱ። ኣብዚ ውግእ እዚ፣ እቲ ኣብ ከረን ዝነበረ ክፍለ ጦር 23 እውን ተደረበ። እቲ ቀንዲ ኣተኩሮ ተዋሂቦ ዝነበረ ካብ መስመር ጊንዳዕ ደንጎሎ እኳ እንተነበረ፣ እዚ ወፍሪ እዚ ብሰሜናዊ ባሕሪ እዩ ተበጊሱ። ኣዝዩ ሓደገኛ ስትራቴጂ ተኸቲሉ። እቲ ከም ተጠባባቒ ዝጸንሐ ሓደ ብሪጌድ ናይ ክፍለ ሰራዊት 52 ኣብቲ ቦታ ደማዊ ውግእ ኣካይዱ። ተደረብቲ ሓይልታት ብምውሳኽ ድማ ነቲ ካብ ፍሸይ ዝተበገሰ ሓይሊ ከም ዝዕገት ተገይሩ። ውግእ ጻዕጺዑ፣ እቲ ግንባር ግን ክስበር ኣይተኻእለን። ተራ ንመስርዕ ንጋንታ ዝመርሓላ እዋን እዩ ነይሩ። ተረዲኻ ኣለኻ? ሓደ መራሒ መስርዕ ንጋንታ ንምምራሕ ታሽሙ ጸገም ዘይነበሮ ተኸትሎ እዩ። እንዳተተኻኸአ፣ እንዳተመላለአ ዝስራሕ ዝነበረ ስርሒት እዩ ክትሪኦ ከለኻ። ሕጂ ኣብዚ ከም ዋጋ ዓንቶ እውን ጠቒሰዮ ነይረ እየ። ሓይልስ ቦጦሎኒ ስጋ 130፣ ስጋ 120 ደረጃ እያ በጺሓ። ተረዲኻ ኣለኻ? እቲ ውድብ ንገዛእ ርእሱ ካብ ክፍልታት ነዊሕ ዓመት ናይ ገድሊ ዕድመ ዝነበሮም መጺኦምና እኮ እዮም ሽዑ። ሓደስቲ እውን እዞም ናይ ሽዕብ ገለ ንብሎም መጺኦምና እኮ እዮም። ክትሪኦ ከለኻ ግን ኣነ ዝከረኒ ኣብቲ ዝነበርኩዎ ብርጌሲ ምጽእ ኢሎም ሕጂ እቶም ካብ ደጀን ከቲቶም ዝመጹ ድሌት ናይ ምውጋእ ኣሎ፣ ምህንጣይ ኣሎ፣ ካሊእ ኣሎ፣ ተመክሮ ምጉዳል ከኣ ኣሎ በቲ ሓደ ወገን። ሕጂ ሓደ ክልተ ብኸምኡታት ዝኸሰርናዮም እውን ኣለዉ። ጥብስ ዝብሉ መጺኦም ኣብቲ ምስቲ ድሌቶም ምስቲ ተኻትብሎ ዝነበሮም ተኻትብሎ። ሕጂ እዚ ብጻይ ሓድሽ ኤፍሬምሲ ካብ 26 ስጋብ 30 ክኾኑ እዮም። ከታ ኣብቲ ወኒ ግዜኦምሲ ነቲ ጽባሕ ንጎ ዘጋጥመና ናይ ሓላፍነት ብኮታት ክመልኡልና ክእሉ እዮም እሞ ስጋብ ኣብቲ ብርጌድ ፋሕ ዝብሉ መጀመርያ ንሕና ኢና ወሪድና ንኽንወዳደብ ምስቲ ናህና ምድኻም ማለት እዩ። እዚኦም ምሳኹም ተማላእ እዮም ገለ ይብለኒ። ካብ ኩበይ ኢና ንወርድ ዘለና ማለት እዩ። ምሳና ኣጽኒሕና እዮም። ስለምንታይ ንዝቕጽል ተኻትብሎ መታን ኣብተን ዝነበራና ምስ ዕድሚኦም ምስ ተመክሮኦም ምስ ገለመልኦም ቁሩብ ከኣ ክላለዩ ተባሂሉ ኢና ነዚኦም ሒዝናዮም ንወርድ ዘለና ምስታ ወጠልናይ ማለት እዩ። ሓጺር። ርእሲ ዓዲ ዝወረደ ሓይሊ መጺኡ። እዚኦም ክፍለ ጦር 22ን 21ን ዝበሃሉ ተራራ ክፍለ ጦር ዝበሃሉ እሶም ከኣ ብርእሲ ዓዲ ወሪዶም ንርእሲ ሓርማዝን እንክሒተት ዝበሃል ቦታ ቀጺሎም ክሳብ ደብረ መዓር ቦታ ንምቁጽጻር እዩ እቲ ወፍሪ ተኻይዱ። ምድላው ዝነበሮም ዋላ እዚ ናይ ክፍለ ጦር 10 ብኣምና ተኽሊ ምፋሩ ንሓይልና ንምምቓል ኣነ ገይረ ትንትኖ። ፕላስ እታ ሄሊኮፕተር ቀጻሊ ምሸት ምሸት ምድብዳባ እውን ሓደ ስነ ኣእምራዊ ጸቕጢ ንምፍጣር መስል። ብዓቢኡ ሕጂ እዚ ክልተ ክፍለ ጦር ዝኣክል ብቐጥታ ብርእሲ ዓዲ ኣንቆልቂሉ ኣብዚ እንክሒተት ርእሲ ሓርማዝ ገለ ዝበሃል ቦታታት ኣብኡ ከቢድ ውግእ ከፊቱ ማለት እዩ። ሕጂ ኣነ እታ ውግእ ብቐጥታ ብኣካል ኣይነበርኳን፣ እቶም ኣባላትና ግን ኣብኣ ነይሮም ማለት እዩ። ኣብ ርእሲኡ ኣብ ዝባን ናይ ሓርማዝ ዶ ርእሲ ሓርማዝ ዝብልዎ እውን ኣብ ዝባን መን ኢኻ ተባህሉ ከቢድ ውግእ ተኻይዱ። 52 ናህና ገለ ክፋል ኣብ ርእሲ ዓዲ ከባቢ ዝተኻየደ ማለት እዩ። እንታይ እሞ ከም ጸላእስ ከም ቆጽሊ ዝረግፍ ነይሩ። ወተሃደራዊ ስርዓት ኢትዮጵያ ግንባር ጊንዳዕ ንምስባርን ምጽዋዕ ንምምላስን ወፍሪ ኣድን ወፍሪ በጥስን ውግእ ሰሜናዊ ባሕርን ዘየዕርፍ ወፍርታት ኣካይዱ። ምስቲ ማዕበል ናይ ጸላኢ ባጽዕ ትኣክል ተታሒዛቶ ጸላኢ ክስታይ ክገብረልካ ዘይሓስብ እዩ። እዚ ዘይበሃል ተደጋጋሚ ተደጋጋሚ መጥቃዕቲ እቲ ግንባር ኣብ ሓዊ ተቐይሩ። ብዘይ ዕርፍቲ ሞርታራት፣ ብዘይ ዕርፍቲ ቡምባ ኢድ፣ ብዘይ ዕርፍቲ ካልእ ረሻሻት ዓበይቲ መዳፍዕ ሓልፍ ኢኻ ኣብቲ ድፋዕ ድሕሪት ኣብቲ መእዘዚ ብርጌድ ገለመለ ከምታት ዝለዓሎ ዳንኤል ዳርጋ ኣብ ውሽጢ መእዘዚ ኣትይዎ 130 ኣጋጣሚ ንእሽቶ መእዘዚት ነይራቶ ብኣ ስለ ዝጸንሐ እምበር ክልተ ቡምባ ኢና ብኣንደርግራውንድ ናቲ ናይ ወዲ ዳንኤል ኣትየን። ሕጂ እቲ ኣብቲ ክስታይ ኣብ ድፋዕ ደኣተወ ድፋዕ ደሓዘ ሰራዊት እንዳ 82 በዚ ሕጂ ጥቓ መቓብር ሓርበኛታት ደላ ራዳር ናይ ኤሪተል ብኡ ኩሉ ይደብሎም። ብሙሉእ ይቆጻጸሮም። እንዳ 18 ኣብ ልዕሊኦም ኣሎ። እንዳ 82 ከምኡ። ውጉ ተወጊኡ እኳ ኣይተውፅኦን። ግመ ተልዩ ቀስ እንዳገበርካ ውሪድካ ትኸይዳ። ግመ ተዘይልያ ውጉእ ድበሃል ከተውፅኦ ኣይትኽእልን። ኣብታ እግርኻ ዓቕሙ ክገብር ተኣጋር ሓኪም እንዳወየ ድዩ ኣጆኻ እንዳበልካ ተፀመም እንዳበልካ ዲኻ ናይ ግድን ኢኻ ኣብኡ ሓቢእኻ ከተውዕሎ ኣብ እግርኻ ውሕ። ሽዱሽተ ሰብ በቃ ወዲእና፣ ሽዱሽተ ሰብ ተሪፍና፣ ኩላህና፣ ኣነ ሻድሻይ ክሳይ ኮይነ፣ ኣነ ምልክተይ፣ ሓኪም፣ ሰለስተ ኣባላት ተሪፍና። በዚኣ ነታ ፈረስ ሰጊ ንወዲ ስእለ ቀይርዎ ተባሂልና። ወዲ ስእለ እውን ኣይወፀን የብሉን፣ ምስ ካልኣይ ርእሱ እዩ ነይሩ። ግን ካልኦት ተወጊኦም፣ ካልኦት እውን ስለ ዝነበሩ፣ ዝኾነ ኣብኡ ነርና። ከምኡ ኢልና ነታ ቦታ ኣየተሓዝናያን። ኣነ ሕጂ ምናልባት ስጋዕ ሕጂ ዘይርስዓኒ ማለት እዩ። እቲ ከቢብ ብረት ኣዝዩ ጽዑቕ እዩ፣ ከቢድ እዩ። ሽዑ እንዳ 61 ሓደ ማእከልነት ሓይሊ ማሕታ ብልዎ፣ ሓደ ኸዓ ኣፍሮ ነይሩ። ሽዑ እቲ ደብዳብ እዚ ክብለካ ኣይክእልን እየ። ሕጂ ስጋዕ ክንደይ ጽንኩር እዩ፣ ስጋዕ ክንደይ ጽዑቕ እዩ። ንዓና ክቕይረና ምስ መጸ ኮፍ ኢለ እምበኣር እዚኣ ቦታኹም 61 ትፈልጥዎ ከም ምፍላጥ፣ ግን እዚኤን እዚኤን ስለ ዝኾና ባዕልኻትኩም ክሳይ ግበሮም፣ ቀስ ኢልኩም የማንኩም ጸጋምኩም ጥራሕ ተጠንቀቑ። እዚ ካናለ ገልታት ኣለዎ እናልኩ ከለኹ ተወጊኡ እሱ። ኣነ ከም ተወግአ ይፈለጥኩ። ይዛረብ ይቕጽል። እሞ እዚኣ እያ እታ ቦታ ገለ እንዳልኩ ከለኹ፣ እቲ ኦፕሬተር መጺኡ፣ "ሰብ የለን ምሳኻ" ገለ ብለኒ። ዋዕ፣ ኣበይ ከይዱ ገለ ከልኩ፣ ተወጊኡ ኣሎ። እሞ እዞም ኣበይ ደኣ ኣለዉ እቶም ደሓር ታሕቲ ከይዱ እቲ ማእከልነት ሓይሊ ማሕታ መጽእ። እንታይ ደኣ ኮይኑ ኢለ፣ ተወጊኡ ኣሎ ኢሉ። ኦኬ፣ ራይ ኢልና። ሕጂ ስጋዕ ክንደይ ኣየሰማምዓካን ከማን፣ እቲ ደብዳብሲ ክልቴኻ እውን ክትሰማማዕ ኣይትኽእልን። 20 ሜትሮ ፍልልይስ ኣለና። ካብ 15 ስጋብ 20 ሜትሮ ፍልልይ ኣለና። ምስ ጸላእስ ከምዚ ኢልና ኢና ንጠማመት። ሓውሲ ውርድ ኢለያ፣ ንዓና ጥዕም፣ እሱ ክወርድ ከሎ ክንሃርሞ ንኽእል። ምኽንያቱ ቁሩብተይ እቲ ናይ መሬት ድንን እያ ትብል። እሱ እዚኣ ተልዩስ ንሕና ኣብዚኣ ኣለና ማለት እዩ። ከምዚ ስለ ዝኾነ፣ ጸላኢ ከጥቅዓና ኣይከኣለን። ንሕና ኸኣ ተዳኺምና ኢና ከም ዝብለካ ዘለኹ። እቲኦም ስለ ዝመጹ እምበር፣ ሽዑ እዩ እታ ኩነታት ኣብ ከምዚ ኩነታት ከሎ፣ እዛ ብሪጣንያ ምስ ካልኣያት መጻኒ፣ እታ ሓይለት ትመጽእ፣ ረዳት ምስ መጸት፣ ሰበይ ክቆጻጸር ይፍትን ማለት እዩ። በል ሰብካ ተቆጻጸር ትብል። ኣግራብ ጫካ ስለ ዝኾነ ኸኣ፣ ከምቲ ዕፉን ስለ ዘሎ ውርድ ኢልካ፣ ሰብ ኣሎ እዩ ዝመስለካ እምበር፣ ሰብ ዝበሃል ተረኣኹስ፣ ሰብ ተረኣኹስ ይፍትሽ እሞ ሰብ ስእን። ምኽንያቱ ውግኣት ሒዞም ዘውረድክዎም ሰባት ጥራይ እየ ዝዝክር። ካብ ዓበት ክንመጽእ ከለና ከኣኒ፣ ባኒ ክስንክቱልና ኢልና ዘትረፍናዮም ሰባት፣ ከምጽኡልና ኢልና ዘትረፍናዮም ሰባት ጥራይ እየ ዝዝክር። ውግኣት ከብጽሑ ኢሎም ምስ ሰደድክዎምን፣ ሽዓ እቶም ዘዘውረድዎም ገሊኦም ከኣ ዝቕበሉና ነይሮም። ኣርባዕተ ድዮም ሽዱሽተ ሰሙን ካልእ ተፈተሽኩ ሰብ ዝበሃል የለን። ሽዑ ናበይ ኢኻ ትኸይድ ዘለኻ? ሰብ ናብ ቦካ ክንቆጻጸር ይብላ ኣነ ብሪጣንያ። ንዓ ጥራይ ሰብ ዶ ኣለካ እዩ ሕጂ ደኣ? ንዓ ጥራይ ምሳና ኩን ትብለኒ። ይፍትሽ እሞ ሰብ ዝበሃል የለን። ሕጂ ምኽንያቱ እቲ ንምቁጽጻር ዝጥዕም ቅርጺ መሬት ወይ ከኣኒ ኣይኮነን። እቲ ቅርጺ መሬት ዝብለካ ዘለኹ ብዛዕቂ ክስታይ ስለ ዘለዎሲ ሰብሲ ኮፍ ኢሉ በቲ ኣሎ ኢልካ ኢኻ ትሓስብ። ብዝኾነ ተረኣኾ ሰብ ስኢነ ኣነ ምስኦም ይሓድር። ንጽብሒቱ ባህረይ ይድውል። እታ ሬድዮ ኣጥፊአ ኣነ። ምኽንያቱ ናይ ምውጋእ ዓቕምና ንሕና ጸንቂቕና ኢና። ሰብ የብልናን። ባህረ ደዊሉ ስደዱ ይብላ። ናበይ ክኸይድ ብላ፣ ውረድ ብለካ ኣላ፣ ኣይከይድን እየ። እታ ቤታ ክገብር እየ ኣነ በይነይ ገለ ብላ። ኣብዚ ደሓን ውረድ፣ ውረድ ጥራይ ትብለኒ። ካብኡ ሽዑ እዩ ዝርድኣኒ ዘሎ ኣነ። በይነይ ትራፈይሲ ሽዑ ርድኣኒ ከም ገለ ኸውን ክበኪ ደሊ። ሕንቕ፣ ንቕ፣ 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 ንቕ። ፈጺም ከኣ ምቁጽጻር ስኢነ ነብሰይ። ኣብዚ ግንባር እዚ ነቲ ከቢድ ደብዳባትን ምርብራባትን ዓብዪ ዋጋ እዩ ተኸፊልዎ። ኣብዚ ምርብራብ ጊንዳዕ ሰለስተ ኣዋርሕ ኣብ ዝቐጸለ ውግእ ኣስታት 3000 ተጋደልቲ ተሰዊኦም። ኣብዚ ውሑድ ኣዋርሕን ጽዑቕ ኲናትን ዝተኸፍለ ዋጋ ኣብ ህዝባዊ ግንባር ሓደ ካብ ልዑል መስዋእትን መውጋእትን ዝተኸፍሎ እዩ። በንጻር እዚ፣ እቲ ዝተፈላለየ ወፍርታት ኣካይዱ ዝፈሸለን ዝተሳዕረን ወተሃደራዊ ስርዓት ኢትዮጵያ ናይ ልዕሊ 30,000 ሰብኣዊ ክሳራ ኣጓኒፍዎ። ከቢድ ምርብራብ ነይሩ። ኣብዚ ምርብራብ እዚ ሕጂ ፈልከት ኢሉ ክሓልፍ፣ ብዘይካ እዛ 18 ዝሰለዃ፣ ድሕሪኡ ይፍትን፣ ይጭፍለቕ፣ ይፍትን፣ ይጭፍለቕ። እዞም ኩሎም ነዊሕ ወራራት፣ ዝኹሉ ወራራት ዘፍሸሉ፣ ክንደይ ከርተት ዝበሉ ፍሉጣት ጀጋኑ፣ ከምኡ ሓደስቶም ነባራትን ኩሉ ማለት እዩ፣ ዳርጋ ኣብኡ ደይተወግአን ደይተተንከፈን የለን። ኣሃዱታት ኩለን ኣብ ፍርቂ ዓቕሚ እየን ጎዲለን። እንዳ 82 በል፣ እንዳ 18 በል፣ እንዳ 22 በል፣ ዋላ ኩሉ እቲ በዓል እንዳ 61፣ ትሕቲ ፍርቂ እዩ ወሪዱ ኣብ ውሽጢ። ኣብቲ ግንባር ዝኾነ ኣብቲ ናይ መጥቃዕቲ ናይ ዓዲ ዕለት ተኸፍለ መስዋእቲ ይነበረ። ኣብኡ ግን ኣሃዱታት ዳርጋ ብኽቲ ዝነበረ ጽንዓትን ተወፋይነትን እየን ክዕቅብኦ ክኢለን እምበር፣ ምስቲ ዝመጽእ ነበረ ማዕበል ናይ ጸላኢ በብግዜኡ ኣሃዱታት እንዳቀያየርካ፣ እንዳባራረኻ ድካየድ ነበረ መጥቃዕትታት ክምከት ኢልካስ ኣይትጽበን ኢኻ። ክትኣምኖ ዘጸግም እዩ። ምናልባሽ ወይ ይህልወኩም ይኸውን ሰነድ ወይ ብሕጂ እውን ግምት ትህቦ ትኾን እምበር፣ እቲ ኣብኡ ዝነበረ ሰብ ወዱ ጓሉ እንተዝገልጾ እቲ ደጋጥሞ ነበረ ጸገም፣ እቲ ምረት፣ እቲ ተወፋይነት ክትኣምኖ ዘጸግም። ሕጂ እዚ ሰብ እዚ ግን፣ እቲ ቁጽሩ እዩ 301 እምበር፣ ብ10 ዘይኮነስ ብ20 ዋላ ኢኻ ክተርብሖ ትኽእል ማለት እዩ። ሕጂ ብኡ ራብሒኻ ኢኻ ትሪኦ እቲ ብዝሑ እምበር፣ በቲ ሽዑ ዝነበረ ልክዕ ቁጽሩ 300 ነይርና እሞ 300 ማለት ኣይኮነን። ምኽንያቱ፣ ዋላ ኣብቲ ብግብሪ ኣብቲ ኲናትስ ሓንሳእ ተወጊኡ ዝኸይድ ሰብ ኣይነበረን፣ ከቢድ ኣዝዩ እንተዘይኮይኑ። ብውሕዱ ጠለይ ጠለይ እናበለ ክኸይድ ዝኽእል እንተኾይኑ እቲ መውጋእቱ ኣይከደልካን እዩ ሰብ። ካልኣይ ውግእ ኣይከደልካን እዩ፣ ሳልሳይ ውግእ ኣይከደልካን እዩ። ከከምዚ ዝውጋእ ነይሩ። ስለዚ ነብሱ ስኢሉ ይደራብሕ ነይሩ ማለት እዩ። መጨረሻ ከዓ ገሊኦም ዝስውኡ ነይሮም፣ ከምኡ ተወጊኦም ኣብ ሳልሳይ ዝስውኡ ወይ ኣብ ራብዓይ ዝስውኡ፣ ገሊኦም ከዓ ምርር ዝበለት መውጋእቲ ምስ ኮነት ሽዑ ክኸዱ። ስለዚ እዚ ምድግጋም ናይ መውጋእቲ ልሙድ እዩ ነይሩ። ምክንያቱ ንመን ክገድፎም ኣብዛ ኩናት እዚኣስ ናበይ ክኸይድ ከመይ ገይረ ክገድፎም ዝብል እምነት እዩ ነይሩ ናይቲ ተጋዳላይ። እምነት ንሕና ንገዛእ ርእስኹ ኣነ ክነግረካ ክእል እየ። ድሕሪኡ ንሰገነይቲ ቀፂልና ኢና፣ ግንባር ደቀ ምሓረ ከይድና ኢና፣ ኣብ በዓል ሂካኖ ሮጋ ምሳዕ ኩናት ተሳቲፍና ኢና። ከም ናይ ጊንዳዕ መስዋእቲ ዝኸፈልናዮ ግን የለን። ምክንያቱ እቲ ቀንዲ ጠንቂ ናይ ጊንዳዕ ከከፍሎ ዝኸኣለ መስዋእቲ ድማ ሓደ ፀላኢ ፅዑቕ እዩ። ብፅዑቕ ቦታ እዩ፣ ፀቢብ ክንሱ እቲ ቦታ ብፅዑቕ ዝሓዞ እዩ። ብፅዑቕ ገይሩ ክደፍእ ብፃዕቂ ደፊኡ ንክሓልፈሉ ዝፈታተነሉ ግዜ ነበር። ዘይተንከፎ ኣሃዱን ዘይተዋግኦ ኣሃዱን ዘይተንከፈ ኣሃዱ ይነበረን። እንደገና ዝፀዓቐ ደብዳብ ኣብ ፀቢብ ቦታ እዩ ነይሩ። ዝፀዓቐ ደብዳብ እዩ። ከምኡ ዓይነት ደብዳብ ምናልባት ኣሎ እንዲብ ኩናት ከም ናቱ ፅዕቕ ንኣብነት ኣብ ገለ ፋሕ ብለካ እዩ። ንገለ ኣሃዱ ክሃርም ከሎ ንገለ እውን ብዙሕ ኣይፀልዎን እዩ ትብልካ። ኣብ ግንባር ጊንዳዕ ግን እንተሪኢኻ ብፍላይ ካብ ጋሐት ስጋዕ ፈረስ ሰጊ ዋላ ንየማን እውን ክትከይድ ትኽእል ኢኻ። ንበዓል ንርእሲ ዓዲ ገፅካ እንዳኸድካ ነቲ ማይ ውዑይ ብልዕሊኡ ዘሎ ታባታት እንዳኸድካ ፀቢብ እዩ እቲ ቦታ ትሪኦ ከለኻ። ፀላኢ ብፃዕቂ እዩ። ሕጂ ብፃዕቂ ደብዳብ እዩ ክንዲ ተጋዳላይ እቲ መስዋእቲ ናይ ተጋዳላይ ሲ ሽዑ ዝበዝሓሉ ፃዕቂ ደብዳብ እዩ። ስለዚ ናይ ብሓቂ እቲ ውዳቤ ቁልጡፍ፣ እቲ ድልየት ላዕሊ፣ እቲ ተወፋይነት ላዕሊ፣ ዋላ እኳ እቲ ክሳራ ከም ዝበልኩኻ ዘኽፍለና እንተነበረ እቲ ኩነታት መወዳእታ በቲ ዓወት ሽፈን ታሽሙ እዩ ነይሩ ባህላይ እየ ኣነ ንገዛ ርእሰይ። ግንባር ጊንዳዕ ድርዕን ዋልታን ሓርነት ምጽዋዕ ጥራይ ኣይነበረን። ቀስቲ መላእ ሓርነት ኤርትራ እውን እዩ ነይሩ። ንምሉእ ሓይሊ ኣጽዋር ኢትዮጵያ ዘምከነ ናይ ምውጋእ መንፈስ ሰራዊት እውን ናብ ባይታ ዘውደቐ ግንባር እዩ ነይሩ። በቲ ናይ ምርብራብ ዓወት ብምስራት ግንባር ደቡብን ምግስጋስ ወፍሪ ደንከልን ኣኽኢሉ። ድሕሪ ምቋም ግንባር ጊንዳዕ ናብ መዕርፎ ነፈርቲ ኩናት ኣስመራ ብዝካየድ ዝነበረ ደብዳብ ከቢድ ብረት እውን ሎጂስቲካዊ ኩነት እዩ ነይሩ። ኣብ ምሕናቕ ክሳድ ጎረሮ ጸላኢ ዕዙዝ ኣስተዋጽኦ እዩ ተጻዊቱ። ከም ውጽኢቱ ኸኣ እቲ ኣብ ግንባር ደቀ ምሓረ ዝተኣከበ ሰራዊት ካብ ናይ ኣዋርሒ ዘይሓልፍ ቀለብ ጥራይ ሒዙ ክተርፍ ተገዲዱ። ዝኣቱ ሓደ ከማና ዝሰርሕ ማለት እዩ፣ ሓባራይ ብረት፣ ይኣቱ። በዚ ከባቢ፣ ርእሲ ሓርማዝ ሓዊተ ርእስ ዝበሃል ነይሩ። ብኡ በቲ ቦታታት እዩ ነይሩ። ካብኡ ተበጊሱ ይኸይድ ከም ዘሎ፣ ፈሊጥና ማለት እዩ። እቲ ቦታታት ኣረኪቡና ከይዱ። ናበይ ከይዳ ኣሎ ኣይፈለጥናን፣ ግን ድሓር ዳርጋ ናብቲ ቦታ እዩ ከይዱ ማለት እዩ። ኣብ መርሓኖ ኮይኑ ሕጂ ኤርፖርት ክሃርም ከሎ እቲ መድፍዕና ንሱ ኣበይ ኣበይ ወዲቑ ሓበሬታ ሃብ ነይሩ። ንሱ እውን ኣሎ። ሕጂ ኣሎ ኣብዚ። ሕጂ እርማት ትሰድድ ተኣሪሙ ምስ መጸ ኤርፖርት ኣብ ትሕቲ ቁጽጽር ኣትያ ማለት እዩ። ኣብቲ መጀመርታ ኣብ ከባቢ ጎዳይፍ፣ ከባቢ እንዳ ምስማር፣ ገለ እዩ ዝወድቕ ነይሩ። ድሓር ግን፣ ልክዕ፣ ታርጌት ክሃርም ጀሚሩ። ክሳብ ኣብዚ ዘዕልሉ ኸዓ፣ ኣለዉ ሰባት ገለ ትፈልጦም ኣብ ቢንቶታት እዮም ዝውዕሉ ነይሮም። ኣብ መገዲ ኤርፖርት ኣብቲ ቢንቶታት ተሓቢኦም ይውዕሉ ነይሮም። እቶም ጦር ሰራዊት እዮም፣ ዝብሉ ሽዑ ኣብቲ ግዜ እቲ ማለት እዩ። ደብዳብ ክጅምር ከሎሲ ልክዕ ኣብቲ ኤርፖርት ክወድቕ ጀሚሩ። ከምኡ ስለ ዝኾነ፣ ንሳቶም እቶም ኣምሓሩ እውን ፈሊጦሞ፣ ኣበይ ክወድቕ ከም ጀመረን ንዕኦም ታርጌት ከም ዝገበረን፣ ኣብ ጥንቃቐታት እዮም ነይሮም። ኣብ ምምስራት ግንባር ደቡብ፣ ምፍራስ ግንባር ሰገነይትን ግንባር ደቀ ምሓርን ዝተጻወቶ ግደ ልዑል እዩ ነይሩ። ግንባር ጊንዳዕ ኣብ ወፍሪ ስግረ ዶብ ካብ ሽረ ክሳብ ኣዲስ ኣበባ እውን ዕዙዝ ግደ እዩ ነይርዎ። ጸላኢ ድሕሪ ሕጂ ንዓና ድፋዕ ኣፍሪሱ ክሕዞ ዝኽእል ቦታ ከም ዘይብሉ ዘረጋገጸሉ እዩ። ጸላኢ ናይ መጨረሻ ተስፋ ዝቖረጸሉ ግንባር ጊንዳዕ እዩ። ምኽንያቱ ንጊንዳዕ ንምፍራስ ዘይተገብረ ነገር የለን። በዓል ስፓርታ እያ ትብል፣ በዓል 18 ትብል፣ በዓል 21፣ በዓል 17፣ 19 ዘይመጸ ክፍለ ሰራዊት ናይ ጸላኢ ነበረን። በዞም ኩሎም ኣለዉ ዝበሃሉ ሓይሊ ናቱ ሓያላት ዝበሃሉ ናይ ክፍለ ሰራዊታት ፈቲኑ ክንፍጽገና ከም ዘይክእል ዘረጋግጸሉ ድፋዕ እየ ዝብል። ዝተኻየደ ብዕዉት መንገዲ ደቀምሓረ ምስ በጻሕና መንግስቱ ሃዲሙ፣ ሑሴን ኣሕመድ ኣዛዚ ናይ ካልኣይ ኣብዮታዊ ሰራዊት ዝነበረ ንስዑዲ ብሄሊኮፕተር ሃዲሙ፣ ምስ ሰራዊት ፋሕፋሕ ኢሉ ወንበርየ ዝበሃል ነበረ ህዝባዊ ግንባር ኣውፅኡና ካብዚ ዓዲ ብሰላም መንገዲ ክፈቱልና ናብ ምባል ተኣትዩ ማለት እዩ። ስለዚ እቲ ኣብ ግንባር ጊንዳዕ ዝተኻየደ ሓያል መኸተ ኣብ መወዳእታ ከምቲ ዝተባህለ በር ናጽነት ዝተባህለ ናብ ናጽነት ክመርሓና ክኢሉ ማለት እዩ። ኣብ ግንባር ጊንዳዕ ወተሃደራዊ ስርዓት ኢትዮጵያ ሙሉእ ብሙሉእ መንፈስ ተሰዓርነት ተሰኪሙ ቅብጸት ተጻዒኑ ይትረፍ ናይ ምጥቃዕ ናይ ምክልኻል ዓቕሙ እውን ናብ ዜሮ እዩ ወሪዱ። ስለ ዝኾነ ኸኣ ግንባር ጊንዳዕ ዋልታን ድርዕን ሓርነት ብምዃን ኣብ ታሪኽ ህዝባዊ ግንባር ዓብዪ ምዕራፍ ይሕዝ።